Toronto be accountable. Stand with our side. Olivia Chow, give us back our festivals. Olivia Chow, give us back our festivals. Olivia Chow, let us celebrate our culture. Olivia Chow, let us celebrate our culture. Olivia Chow, you are complicit. Olivia Chow, you are complicit. What you allowed. You allowed your citizens to be harmed. Give us back our festival. Respect our rights. سلام تخطاتلتنا الشانل كما يكرنيكم كما يتخونوا سنة كتكونوا نايوترو من نيوتيو كم توترو زقبرو كابستفلا ليو زيناتات نزوبانا بغت دما مس حزبنا مس حقرنا ركب زلو من كحجزونا زخلو حبريتا كخوننا زخلو فلتات كبونا زخلو نتاريخنا ون كحجز زخل زبلكو فيديوتات حيزي زغرب لو مدما استفلا لي بعالم لخي زلو صلوا بوشتي إثيوبيا زغبر زلو برتع بروباغندا نبي قصوم يوم صنعنا نريبنا فلا وتهدراو زتوكر كنرينا كالي أجندا نايكي بحري نبستفلا لي معازن يتوي وخم زلو زدما مفلاطو أقداسنا زلو خيني سمعني كمون انترناشنال ميديا بزعبازي بفلاي حدا صنعنا نرينا عزي أقداسنا ووع دوكومنتاري بزعبازي قداش تغيرو له almost كباب حدا مليون سباتريو ملو سلمتايك ساكندو أقداسنا تكراكب كيلوين كرينا that's very important كيتكم وانتا كتقبرهم زلوكم كرينا كالو وانتا مساسال استفلا ليو بزعبا أب سومالن أب سودان زهندس زلو قناتات كرينا سلازي أغل غيركم تخيتكم بزو حق داس فلتات انتمرتن كنوسدينا لايك قبرو support قبرو I really hope كسام موداتا تسميمكم تسميكم دما قال فلتات حيسكم كتوصخم تقولوا نابلكم ازو تريواتس أنا حكم مجمريا إيرتراويان تغماتو كندا تورنتو زقبرو سلام سلفي أنصارتيا ماير ويكا ممحدارنا كتما زخونت أوليفيا شاو تبهال أنصاريا مزقبرو نيروم صبوت بقسيو سلاماوي برقز بلا منقدي مثل كامقلاز دما أزيد دسم بالقناتات كويني يسمعني أزيد ما بخمس منقدي أميرا عالم سرح بخال منقدون بزح نقري قبر كم زلورينا لنا so مجمري أنا لو ما أرستك جمر الله دلي يزلخو let's start with this بهزبي قوس جميرو مزلو بزعبا غيبار ريتو هزبي كم تو جميرو مالو زدما مستخالي تنط مناتي كتحاوزي سلمنتايو ባህር ያው ለኛ 60 ኪሎ ሜትር ላይ ነው ያለው ቅርብ ነን በስተት ነው የለቀቅነው ይገባናል አሁን መጠየቃችን ደግሞ ትክክለኛ ነው ይሄ ላንተ ይሄ ይገባል ብሎ አመቶ የሚሰጥ የለም መጠየቅ ያንተ ፋንታ ነው ከዛም ብሎ መሞከር ደጋግሞ መሞከር سنتايز بالزلو يا بحري 60 كيلومتر تراي رح يقنا زلو أنا دما يقد سنات رادي كونس يقبعنا ونيو بسحتات ويكا بقي غاز توسدايو نابلو ريتو ميغلصلو የኛ ፋንታ ስለሚገባ የመብታችን ስለሆነ ማለት ነው እና መጀመሪያ መስጠት ነው ብዬ አምናለሁ የብዙ አመት ቁጭት እኔ ኤርትራ ስትገነጠል በሬዲዮ በቲቪ የሰማሁት አሰብ ጋር እንደውም ዘግይተናል ያቄው አለቀቅ የሌለበት እንደዚህ ይቆን አንተ ቤት ባህር خبل خلو دما ناسنا مخانمو كل ጊዜ ከተስተበሉ ትጎለለ አንተ ቤት ሰርተ ያለ በር አታድር ያለ በር ማደር ማለት ለሌባ ለተለያየ ነገር ትጋለጻል እንደዚህ የኢኮኖሚ ውድቀትም ይደርስባል ስለዚህ በሩን መዝጋት ካለበት አሁን ነው ጊዜው እኔ ታይም ዝብሉ ዘሎ again and again ናይ አቢ አጀንዳ ድማ በቀንዱ አባያ ተኩራ ዘለን ታያሳ ድማ እዚ ኩሉ ናይ ቁጠባ ሽግር አጋጢምና ዘሎ አፍደገ ባሕሪ ስለዘይብልና ዝብል አጀንዳ ከናፍት መንሰያት ይዝጉስጉስ ዘሎ እዚያ ድማ ምስቲ ወታደራዊ አካይዳ አናቶም ጽንህና ንሪያ የተቻለኝ አቅም የተቻለኝን መስዋዕትን ለመክፈል ዝግጁ ነኝ ስለዚህ ነዚ አፍደገ ባሕሪ ነዚ ቁጠባና ሽግር ኮይና ዘሎ ንምዕባለ ጸገብ ኮይና ዘሎ ንመስዋዕት ድማ ድልውነት የድልዮ ድልዋቲና ዝብል ፕሮፓጋንዳ ስምዕዎ زينات كامننيات حدا كابت فلوي صقانا يزا هاجر كوين زلو يابزوان زي زينات كامطمات زينات كانبرت بفلا بافدغ بحري زغبر زلو غسغاس it's crazy
ከመቶ ምናምን ሚሊዮን አሁን ለጅቡቲ በቀን የሚከፈል በዶላር እምሰማው ነው። ብዙ ማረጋገጫ የለኝም። ይሄ ሁሉ ወጣት ያለበት ከመቶ ምናምን ሚሊዮን በላይ ህዝብ ያለበት ሀገር ይሄን ሁሉ ጫንቃ ተሸክሞ ከዚህ በላይ መቀጠል የሚችል አይመስልም። ስለዚህ ጥያቄው ግድ ነው። ቢኖረን ደግሞ የበለጠ ኢንዱስትሪ ገቢ ወጪ ንግድ ሀገራችን ላይ ያመረት ነው እንደገና ሎጂስቲክ ወስደን እዛ ከፍለን ምን ብለን የሚባለው ነው ብዙ ወጪዎች አፄ ኃይለ ሥላሴ አሁን ከጅቡቲ በእንትን በክራይ እንደምንጠቀም ታሪክ ሰማለሁ። ግን የተማው ታሪክም ከሆነ ለአንድ ሀገር ቀይ ባህር እንደሚያስፈልግ ተምቻለሁ። በተግባርም እያየን ነው። እኛ ሀገር ቀይ ባህር ቢኖራት ብዙ ዶላርን እየከፈለች ብዙ መርከቦች ብዙ ኮንቴነሮችን ብዙ እንትን እየከፈለች አታስገባም። ስለዚህ ስለ ቀይ ባህር ባለፈ ጠቅላይ ሚኒስትራችን ባለፈ አንስቶ ነበር። ስለ ቀይ ባህር በር አንስቶ ነበር። ስለዚህ ሲያነሱ ደግሞ ለትውልድ እንደሚያስፈልግ ከምዚ ዓይነት መራኽብ ሓይሊ ባሕሪ ዝተፈላለዩ ቪድዮታት እናገበሩ እንታይም ክገብሩ ዝፍትኑ ዘለዉ ክሳብ ክንደይ ቀይሕ ባሕሪ ዘይምህላው ኣብ ቀይሕ ባሕሪ ዘሎ ጸጋታት መፍትሒ ኩሉ ሽግራቶም ውሽጣዊ ፖለቲካዊ ፍሽለቶም ኣብ ደገ ባሕሪ ዘይምህላው ምዃኑ ክሸጦ እዩ ዝፍትን ዘሎ እዚ ድማ ፋንታዚ ክሸይጥ ከለኻ ከምዚ ሕልሚ ክሸይጥ ከለኻ ሰብ ናብ ሕልሚ ክኣቱ ስለ ዝኽእል ከይተረድኦ ናብቲ ናትካ ስኻ ሓሲብካዮ ዘለኻ ኣጀንዳን ፖለቲካዊ ጎዝጓ ፖለቲካዊ ዕላማን ክኣትወልካ ይኽእል ስለዚ again and again ናይ ካልኦት ነገራት ናይ ካልኦት ጸጋታት ውሽጢ ዓዶም ዘሎ ቀደም ኣባይዶ ገለዶ ሕርሻዶ ቀጠልያ መሬት ዝብሎ ዝነበሩ ጠቅላላ ገዲፎም ኣተኩሮምን ሓይሎምን ንፖለቲካ ኣቢ ናይ መወዳእታ ካርዱ ኮይኑ ዝጥቀመላ ዘሎ ንሳ ድማ እሱ ጥራይ ግና ይኮነ እዚ ኣጀንዳ እዚኣ ካልኦት ሃገራት ካልኦት ሓይልታት እውን ኣብ ጎኑ ተሰሊፎም ነዚኣ ጉዳይ ይሕግዝዎ ከም ዘለዉ ክንክእል ኣለና ስለዚ ንበይኑ ዝገብራ ዘሎ ከም ዘይኮነ ክንፈልጥ ኣለና now let's go to the next topic which is very very important ይፋ የተደረገው የመከላከያ ጥሪ ብዙ የሚያስብል ነው። ለወትሮው ለምልመላ ከሚያወጣቸው መስፈርቶች ውስጥ የነበረውን የትምህርት ደረጃ ትቶታል። ዲግሪ ያላቸውን መሐንዲሶች፣ ዶክተሮች፣ ኢንጂነሮችና መሰል ባለሙያዎችን ቀጥሬ ወታደር አደርጋለሁ ብሏል። አንድን ለአገር ሉዓላዊነትና ለሕዝብ ደህንነት ሰንታይ ይገብራሉ ኣቢ ሕጂ እውን እንተኾነ ቁጠባናቱ ኣብ ኣዝዩ ሕማቕ ኩነታት ስለ ዘሎ እቲ እንኮ ከገርመኩም እዩ እቲ ዝበለፀ ናይ ስራሕ ዕድላት ዝፈጥር ዘሎ ኢንዱስትሪ ወይ ከዓ ዓውዲ ናይ ቁጠባ ናይ ኢትዮጵያ እንታይ እዩ ኣብ ዝብል ሕቶ ፅባሕሎም ክምልሱልኩም እዮም ውትድርና ኮይኑ ዘሎ ኢንጂነራቶም ተምሃሮ ዩኒቨርሲቲ ናይ ሞያ ክእለታት ገለመለ ብዙሕ ቁጠባ እናደኸመ ስለ ዝኸይድ ዘሎ እቲ ዝዓበየ ናይ ስራሕ ቦታ ኮይኑ ዘሎ ኣብዚ እዋን እዚ ውትድርና እዩ ስምዕዎ ማን ይኮንኩን ዝበልኩ ሲባል የሚቋቋምን ሰራዊት በመሰል ባለሙያዎች ማደራጀት በሌሎችም ሀገሮች የተለመደ ነው። ይህ ሰራዊት የኢትዮጵያን ብሔራዊ ደህንነት የጠበቀ ለህዝብ ሰላምና አንድነት የቆመ ነው ወይ የሚለውን ጉዳይ ወደ ጎን ብለን የትናንቱ አዋጅ ግን መንግስት ለአገሪቱ ወጣቶች ያቀረበው ብቸኛ የስራ ዕድል ወታደርነት መሆኑን የሚጠቁም ነው። በአሁኑ ወቅት ከግማሽ ሚሊዮን በላይ ሰራተኞችን የቀጠረ የመንግስት ተቋም በኢትዮጵያ ውስጥ ከመከላከያ ውጭ የለም። ብዙ ሰው በመቅጠር ቀዳሚ ሆነው ይህ ተቋም በአገሪቱ ተምረው ከዩኒቨርሲቲ ለተመረቁትም ሆነ ጀምረው ከሃይስኩል ላቋረጡት Do you know ብዙሕ ግዜ ክዛረቡ ከለው ኣብ ብዛዕባ ኤርትራ ብዙሕ ሰራዊት ኣለዋ መንእሰያት ናብ ሰራዊት ወስዶ ገለ መለና በለ ብዙሕ ክስዮም ዝገብሩ ኣቢ ብመንፅሩ ብዙሕ ሰራዊት ይገብር ከም ዘሎ እዚ ሕጂ ዝገብሮ ዘሎ ፃውዒት ወይ ከዓ ኣዋጅ ናይ ውግእ መበራብዓይ ግዝዩ እዩ ዘሎ ኣብዘን ዝሓለፈ 5 ዓመት ስለዚ እቲ ኩሉ ሰራዊት ኣበይ ዝኸውን ዘሎ እስኪ ትዘገርም ክፋል ኣብ ክልል ኦሮሞ እዩ ዘሎ I think እቲ ኢትዮጵያ ናበይ ገጹ ክኸይድ ከም ዝኽእል ምናልባት እቲ ኣብ ሶማልን ኣብ ሱዳንን ዝሓስብዎ ዘለዉ ኣሜሪካ ስለ ዘይነገርዎም እምበር most probably ኣብ ውሽጢ ዓዶም ተዋዲዱ ዘሎ ዕንወት ክኸውን ከም ዝኽእል ኣብዚ ዞባ እዚ ሓንቲ ሃገር ክትዓኑ ምዃና ወይ ከዓ I don't know ክንደይ ሃገራት እምበር እቲ ኣካይዳ ዘሎ እቲ ፍልልያ ዘሎ እቲ ፀገማ ዘሎ እተን ሃገራት ንምብትታን ኣጀንዳ ናይ ኣሜሪካ actually ሄንሪ ኪሲንጀር ዝበሃል ኣብ 1970ታት ዝነበረ ሚኒስትሪ ጉዳያት ወፃኢ ናይ ኣሜሪካ ሓደ ካብቲ ዝኸፈ አይዲዮሎጂ ወይ ከዓ ስነ ሓሳብ ናይ ጎጃጅልካ መግዛእ ብፍላይ ብዛዕባ ኣፍሪካውያን ብንጹር ናቱ አይዲዮሎጂ እንታይ ኣፍሪካውያን መግቢ ከፍርዮ የብሎም እንታይ ዳ ኩሉ ግዜ ተጸበይቲ ረጤት ክኾኑሎም ዝብል አይዲዮሎጂ ኣብዚ ኩሉ ናይ ረጤት ትካላት ብረቂቕ ዝስራሓሉ ንሳቶም ብተደጋጋሚ ኣውፅኦም ዝዛረብዎ ጉዳይ ዘሎ እዩ ንኢትዮጵያ ድማ ንምንታይ ፈሪድዋ ኣሎ ኢትዮጵያን ሼር ገብርዋ ኣሎ እዚ ሃገር እዚኣ ብሃይማኖትን ብዓሌትን ኩሉ ግዜ ነቃዕ ከም ዘለዋ ክንገብራ ክንክእል ኣለና ዝብል ዶክትሪን ወይ ከዓ ፊሎዞፊ ኣብ 70ታት ይጥቀም ከም ዝነበረ ሚኒስትሪ ጉዳያት ወፃኢ ወይ ከዓ
ኣብቲ ፎሬን ፖሊሲ ናይ ኣሜሪካ ፎሬን ፖሊሲ ሓደ ካብቶም ዝለዓሉ ፅልዋ ዘለዎ ቀደም ጥራይ ዘይኮነ ክሳብ ሕጂ እውን እንተኾነ ኣብ ብፍላይ ኣብዚ ደረጃ ናይ ግብረ እከይን ሕማቕን ሄንሪ ኪሲንጀር ዝበሃል ቁፅሪ ሓደ እዩ ዝጥቀስ ስለዚ ንሱ ድማ ኣብዚ ብዛዕባ ናይ ሶማሊ ናይ ካልእ እውን ፅንሕ ኢልና ክንሪኦ ኢና ንኢትዮጵያ ሓደ ካብቲ እቲ ሃገር ክትዓኑ ወይ ከዓ ሓንቲ ስቴብል ሃገር ክትከውን ከም ዘይብላ ቀርኒ ኣፍሪቃ እውን በዚ ፀገም እዚ ክሕመስ ከም ዘለዎ ዝመደበ ቀደም ንሱ እዩ ነይሩ exactly for this reason ብዛዕባ እዚኣ ምክንያት እዚኣ ድማ እዮም ንኤርትራ ዝፀልእዋ ነዛ ጉዳይ እዚኣ ከም ዘይትሰርሕ ኤርትራ ኣብ ኤርትራ ዘሎ መንግስቲ ከም ስለ ዝገበረ ኢንፋክት ትማሊ ምሸት ይመስለኒ ሓደ ኤርትራዊ ማዕከን ታሪክ ናይ ኤርትራ ዝብል ኣብ ትዊተር ኣብ ኤክስ ኣካውንት ኣሎ ንሱ ዘውፅኣ ሓበሬታ ነይራ ከይበዛሓኒ ለየምፃኽዋ እምበር እንታይ ኢሉ ኣብ 1975 ብዛዕባ ኢትዮጵያ ከመይ ጌርና ክንሕግዛ በዚ ናይ ጉጅለ ናይ በዚ ዕጡቕ ጉጅለ ወይ ከዓ ብሰውራ ናይ ኤርትራ ንኸይትሰዓር ንዝብል እንታይ ኢልዎም ነይሩ መስለኩም ኣነ ዝብለኩም ዘለኹ 75 እዩ ትሕቶ ይስዕርዎም ይኾኑ ዶ ናፅነት የምፁ ይኾኑ ዶ ኣይኮነን ናተይሩ ኢልዎም ርግፀኛ ኤርትራውያን እዚ ሰውራ ናይ ኤርትራ ናፅነት ናይ ኤርትራ ከረጋግፅ ምዃኑ ኢልዎም ኣብ 1975 ሄንሪ ኪሲንጀር ናይ ኢትዮጵያ ኤርትራ ናፅነታ ክትረክብ እያ ኢልዎም ነይሩ ስለዚ እዚኣ ግን ከም ታሪክ ኣይትጥቀስን እያ እስማዕዮም እስከ ሕጂ ንሽተይ ስራ ዕድል እያቀረበ ነው በሀገሪቱ ያለውን ዋና ስራ ጦርነት በሀገሪቱ ያለው ዋና ሙያ ወታደርነት ሆኖ ከቀጠለ 4 ዓመት ሊሞላው ነው መከላከያ ሰራዊቱ በብልጽግናው 5 የአገዛዝ ዓመታት 4 ጊዜ በአዋጅ ተሻሽሏል 4 ጊዜ ጠቅላይ ኤታማዦር ሹም ተቀይሯል 4 ጊዜ ሚኒስትር ተነስቶ ሚኒስትር ተሹሟል 4 ጊዜ የእዝ መዋቅሩን ከልሷል ኣቢ ኣብ ዝሓለፈ 5 ዓመት ሲ 4 ግዜ ኣዋጅ ናይ ሰራዊት ምቁፃር ገይሩ 4 ግዜ ሓላፊ ናይ ተዛዕበየ ጀነራል 4 ግዜ ተቀይሩ ይብልኩም ኣለዉ ሚኒስተር ናይ ሚኒስትር ምክልኻል 4 ግዜ ተቀይሩ ስልጣናት ወሪዱን ደይቡን ኣብ ውሽጢ 5 ዓመት ኢና ነዛረብ ዘለና ስለዚ ኣብ ካብ ንግሁ ይብዛዕባ ወታደር ኤርትራ ምስከደ መጀመርያ 2018 ደዩ I think ኣብ ካልኣይ እግሩ ዲገለመለ ናበይ ከይዱ ነይሩ ሰዋ ከይዱ ነይሩ ካብ ኤርትራ ዝተምሃራ ነገር ተሎ ሓያል ሰራዊት ኣገዳስነት ከም ዘለዎ ተማሂሪ ስለዚ ኣብ ኢትዮጵያ ተመሊሱ ብዙሕ ሰራዊት ኣብ ሰራዊት ብፍላይ ድማ ኣብቲ ክልል ኦሮሞ ሰራዊት ኣብ ምህናፅ ካብ መጀመሪኡ ተበጊስዎ ከምቲ ዝደልዮ ውፅኢት ናይ ሰራዊት ወይ ከዓ ወታደራዊ ዓቕምን ሓይልን ግን ወይ ከዓ ውፅኢታዊ ወታደራዊ ግስጋሴ ክገብር ግን ኣይተራየም እዚኣ ድማ ሓንቲ ካብቲ ዘይትዋሓጠሉ that's why ድማ ዓቕሊ ጌርካ ሓደ ነገር ክትሃንፅ ብዓቕሊ ከም ዝኾነ ገና ይተረድኦን ኣሎ ወታደራውያን ሓይልታት ወይ ከዓ ሰበስልጣናት ኣብ ምቅያርን ምሳቶም ኣብ ክርፍስን ያትሎ ከምዚ ዝቕፅል ዓይነት መራሒ ድማ ኣብ መውዳእታ ወታደራውያን ኣብ ሓደጋ ወታደራውያን ሓለፍቲ ሓደጋ ክወርዶ ከም ዝኽእል ምግንዛብ የድሊ እዞችን አፍርሶ እዞችን ፈጥሯል ባለፉት 5 ዓመታት አንድም የሰራዊቱ አዛዥ ወይም የመምሪያ ኃላፊ በያዘውና ባለበት ቦታ ላይ ከአንድ ዓመት በላይ የቀጠለ የለም የብልጽግናው ሰራዊት በአገሪቱ ታሪክ ልዩ የሚባሉ ክስተቶችን እያስመዘገበ ያለ ጦር ነው እነዚህን ልዩ የሚያደርጉትን ተግባራት ከመመልከታቸው እዚያ ጉዳይ እዚያ ጽንሕላ ከመለሳይና ብጣዕሚ ነዋሕ ዶክመንታሪ ስለዝኾነት ካብቲ ናይ ቴማ ናይ ኢትዮጵያ ናብ ኢንተርናሽናል ሚድያ ከይሰገርና ከለና ኣብዝሎ ሓደ ግድና ፕሊስ ላይ ግበሩ ሰፖርት ግበሩ ከምወትሩ ክንፈልጦ ስለ ዘለና ንሽተይ ምክንቅፅላ ሓደ ኣሎ ኣብዚ ዲፕሎማት ናይ ኢትዮጵያ ብተደጋጋሚ ብዛዕባ ኤርትራ ሕማቅ ካብ ምባል ዓዲ ውዕሉ ዘይፈልጥ እስከ መጀመርያ እዛ ናይ ኢንተርናሽናል ኣብቲ ሽምግልና ናይ ኤርትራን ኢትዮጵያን ዝነበረ ዝተባሃለ ንስማዕ But I think that if you look at the statement that we've made, the conclusion that I think we can say that we've come to is that the key issue for us is that Ethiopia must confirm that the Boundary Commission decision is final and legally binding, and it must be implemented fully according to the stated and agreed timetable. So we very clearly come down on the importance that we attach to that. We believe that the Algiers agreements must be implemented and that the integrity of the Algiers agreements must be understood, recognised and confirmed. And we think also the second important point is that we believe that the guarantors or the witnesses of the Algiers agreement must actually engage fully and perhaps more actively than has been the case up till now with the process and must facilitate the need for demarcation to take place as soon as possible.
እዚህ ጻውዒት በታ ናይ ኣብቲ ናይ ውዑል ኣልጀርስ ካብ ዝነበረት ሓንቲ ነቲ ሽምግልና ናይ ዶብ ኣብቲ ኮሚሽን ዶብ ሽምግልና ዝገበረት ካብቲ ቦታ እቲ ዝወፀ ጻውዒት ነይሩ ንኢትዮጵያ ብተደጋጋሚ ነቲ ውዑል ብፅቡቕ ልቢ ከምቲ ውዑል ተቐቢላ ንኸተተግብሮ ኣብ ምትግባሩ ክትተሓባበር እምነት ብዘለዎ መንገዲ ንኽትሰርሕ ዝግበረላ ዝነበረ ጻውዒት እዩ ኣብ ካልእ ግን ናይ ኣሜሪካ ሰነተር ከም ተዛረቦ ኢትዮጵያ ነቲ ኩነታት እቲ ኣብ መጀመርያ ፕሬዚደንት ኢሳያስ እውን ኢልዎ ነይሩ ኣብ መጀመርያ ኢትዮጵያ እውን ክትገብሮ ድሌት ከም ዝነበራ ከተተግብሮ ነቲ ኮሚሽን ናይ ዶብ ፕራይም ሚኒስተር መለስ ክገብሮ ድሌት ከም ዝነበሮ ድሓር ግን ኣሜሪካ ሓድሽ ኣጀንዳ ምስ ኣልዓለት ኢትዮጵያ እውን ምስኣ ኮይና ኢትዮጵያ ክትገድፎ ከም ዝግባኣ እዚ ድማ ንምንታይ ድማ ነቲ ናይ ኤርትራን ኢትዮጵያን ዶብ ግደፍዎ ዝተባሃሉ ኣብ ሶማልያ ኣጀንዳኦም ካልእ ስለ ዝቐየሩ ስትራቴጂ ስለ ዝቐየሩ ናይ ኤርትራ ስትራቴጂ እውን ስለ ዝተቐየረ ንሱ ድማ ከመይ ጌርካ ኣብ ኤርትራ ዘሎ መንግስቲ ኣልሚስካ ብቁጠባን ብእገዳን ኣልሚስካ ተጥፎ ስለዚ ኢትዮጵያ ድሌትኩም ግበሩ ወላ ሓንቲ ኣይምልከተኩም ኒቲ ናይ ኮሚሽን ናይ ዶብ ገለመለ እዚ ከዓ ብዓለም ለኸ ባዕሎም እዮም እቶም ሰነተርስ ናይ ኣሜሪካ እዚ እቲ ዝዓበየ ጌጋ ዝገበርናዮ ንኢትዮጵያ ፋሉል ንክትከይ ዝገበርናዮ ንሕና ነቲ ዝተገበረ ስምምዕ ንምትግባር ካብ ተዓዘብቲ ኣካላት ዝነበርና ኢና ኣብ ታሪክ ናይ ኤርትራ ግን ኣሜሪካ ሕማቕ ነገር ኣንጻር ኤርትራ ንክትውስን መጀመርያን መወዳእታን ከም ዘይኮነ ምግንዛብ የድሊ እዚ ከም ታሪክ ክንፈልጦ ዘለና እዩ ጎኑ ጎኑ ድማ እዚኣ ካምፔይን ዘለና ኤርትራውያን ከም ጻልኩም ይደሊ On March 9th, 1975, 208 individuals were massacred by the Ethiopian army in the town of Akordat. እዚኣ ትሪእዋ ፀናሕኩም ጓል ኣብ 1975 ካምፔይን እያ ዘላ እዚኣ ኣብ ኤርትራ ኢትዮጵያ ኣብ ኤርትራ ዝፈፀመቶ ግፍዕታት ፕሊዝ ነዚያ ክፋል እዚኣ ቪድዮ እዚኣ ኣብ ትዊተር ፖስት ክገብራ ኣነ እውን ኣይ ሆፕ ሼር ክትገብርዋ ኣብ ትዊተር ኬትኩም ድማ ፈለው ግበሩኒ ቴንክ ዩ ሶ እንታይ ኢና ንብል ዘለና ኣብዚ ኣብ 1975 ኤርትራውያን 205 ግለሰባት ብሰራዊት ናይ ኢትዮጵያ ከም ዝተቐትሉ ኣብ ኣቁርደት እዚ ጥራይ ግን ኣይኮነን ንቐፅል ሓደ ብሓደ The district of Barka, 11th of February to April 1967. Over 402 people were massacred. ኣብ 1965 ድማ ካልኦት 402 ሰባት ኣብ ባርካ ኣብ ባሲክ ኣብ ብስግዲራ ሶሪ እንተኮይነ ዳ ተጋጌ እዚ ቪሌጅ ኦፍ ብስግዲራ ናይ ዓደይ ብካለ ስለ ጻሕፎይ ብስግዲራ ናይ መውቀል ዓደይ አቡ ኣብ ለሚሎ ዓመት ማስ ከም ዝነበረ I think it's date scorp ተጋጊዮም ዘሎ ኮይኑ Over 402 people were massacred. So I think ቦታታት ትዕለት ተጋጊዮም ኣብ ሰብዓይ መስለኒ ኣብ በስግዲራን ዑናን ዝነበረ 402 ካልኣይ ድማ ንቐፅል Over 402 people were massacred. In the village of Besik Dera on November 30th, 1970, the Ethiopian army went and killed 120 civilians. I think after ቁፅር ጌጋ ኣሎ ኣብ በስግዲራ ኣብ ሰብዓይ ነይሩ yes I remember እዚ ኣብ ኖቨምበር ሎሚ መበል ክንደይ ዓመት እዩ ዝኸውን ዘሎ ካብ ሰብዓ almost 53 ዓመቱ ይኸውን ኣሎ ማለት እዩ ኣብ ዝሓለፈ ቅድሚ ሕደት ዓመታት መበል 50 ዓመቱ ተገይሩ ነይሩ ኣብ መስጊድ እትዮም ንክርስቲያንን ንኣስላምን ካብ ደብዳብ ናይ ነፈርቲ ከነትሕነኩም ናይ ሎሚ እትዮም 127 ቀቲሎም ተመሳሳሊ ኣብ ዑና እውን ናይ ውሕዳት ኣዋርሕ ብዝፍለውን ኣብ ዑና ከም ዓይነት ህልቂት ናይ ሲቪል ከም ዝተፈጸመ ብምቕጻል እውን ኣብቲ መንጎ ካብ በስግዲራ ክሳብ ዑና ዘሎ ዓድታት እውን ነፍሲ ወከፍ ዓዲ ኣብ መንጎ ዘላ ገዛውቲ ዝተቃፀለን ካልእ ዕንወ ዝወረደን እዩ ነይሩ ስለዚ ኣብዚ ቦታ እዚ ብቐጥታ ዝተፈጸመ ታሪክ ናይ ህዝቢ ኤርትራ እዩ እዚ ድማ ነፍሲ ወከፍ ኤርትራዊ ክዝክሮ ይግባእ እዚ ናይ ሓሶት ወይ ከዓ ብጭብጢ ዘይተሰነደ ጀኖሳይድ ፈፂሞም ዝብልዎ ዘለዉ ብትክክል ኣብ ህዝቢ ኤርትራ ዝተፈጸመ ጀኖሳይድ ኢና ንዛረብ ዘለና They went and killed 120 civilians. On the 6th of April 1975, the town of Hergega was attacked by the Ethiopian government with almost 300 ከምኡ ድማ ትሪእዎ ኣለኹም ኣብ ሕርጊጎ ዝበሃል ሓንቲ ኣብቲ ገማግም ቀይሕ ባሕሪ ዘላ ዓዲ 300 ሰባት ብሰራዊት ናይ ኢትዮጵያ ከም ዝተቐትለ እዚ እውን ምዝካር የድሊ ብደርጊ ገለ ዘይኮነ ብሰራዊት ናይ ኢትዮጵያ ንኢትዮጵያ ዝውክል ሰራዊት እዩ ነይሩ On April 24th, 1990, 50 people were slaughtered and over 110 injured by the Ethiopian military in the ከምኡ ድማ ኣብ ምፅዋዕ ኣብ 1990 ክንደይ ሰብ ከም ዝተቐትለ ክሳብ 110 ሰባት ከም ዝተጎድኡን 50 ሰባት ድማ ከም ተቐትሉን ይገልጽ ኣሎ town of Massawa.
On 31st of December 1976, Hergega was attacked again with another 300 casualties. بدقامي دما اب حرقيقو خالاي جزء تمليسون ون 300 سبات كمز again another search casualties من 300 سبات كمز قودون يقلت له 300 casualties. This night, February 12, 1967, 21 individuals were massacred. On the 28th of December 1974, 45 students were slaughtered and hung by the Ethiopian army in the city of Asmara. 50 December 1988, 400 people slaughtered. Elitan Gumhad, 11th of July 1967. ስለዚህ ከም ትሪእዎ ዘለኹም እቲ ኩነታት ኣዝዩ ብዙሕ ግፍዒ ኣብ ልዕሊ ህዝቢ ኤርትራ ከም ዝወረደ ነዚታት ረሲዖም ግን በዓል እዚ መጀመርያ እሞ ከም መሰጋገር እዚያ ክጥቀም ኣብዚ ዕንደራ ኣብ ልዕሊ ህዝቢ ኤርትራ ዝብልዎ ዘሎ ክምለስ ኢና ንመን ኣለዎ ዝግለዎ እኮ ተባሂሉ ይቐደም 20 ዓመት ክሸመን ንኸለኻ ደም ኣይሰምዕ እንደልካዮ ትባጅጎ ኣይርኢ እንደልካዮ ትረቢ ይርባ ይሰምዕ ካብ 4 ኪሎ ንመቐለ ይደርቢ ፍዳ 20 ዓመት ብድርብ ወሃቢ እዚ ኣይትበሉ እቲ ኢትኩም ያ ማለሊታውያን ውሑድ ኣይበደልኩሞምን ንኤርትራውያን ሓርጭ እምበር ትንፋስ ዝሰኽዑ ተኾይኖም ሕጂ ንሪኦም ምዕራባውያን ምሳኹም ይጥፋዕ ሕጂ ድምፂ ኹናትን ድብያን ኣብራኽ ምስተሓምሸሸ የለን ዝላን ጉያን እዋይ ነበር ምዃን ክሓስም እዋይ ነበር ምዃን ክሓስም ሓፍኮፍ ትብል ኔርካስ ተሓርግስም ግጥምስ ውዕ ዋጋብር ትውክል ያልዓኻ أنا عود زرخ بلا حنت معلت الله يجرحي بيناي كم زعوت كا أي تفعنني مرحي ما أصابي بزي قدس قوبيه زقم من نابول كوزقسقس نقوي زلمس To deteriorate as well, especially as Eritrea never ended up granting Ethiopia their desired port access in either Assab or Massawa, something that Abiy had apparently expected would have happened by now 5 years later after he first signed the peace agreement with Eritrea back in 2018. Abiy's government in Ethiopia fears that Isaias Afwerki's regime in Eritrea መጀመርያ ናብ ኔክስት ቶፒክ እንቀጽል ከለና ሓንቲ ኣገዳሲት ቪድዮ ተሰሪሓላ እዚኣ ቪድዮ እዚኣ ምናልባት ክትሪእዋ ኢኹም ካብቲ ብናይ እንግሊሽ ዝግበር ዘሎ ጌጋ ጎስጓስ ወይ ከሓደገኛ ጎስጓስ ክኸውን ዝብለ ኣበያ ዘላ ዛ ቪድዮ ሪል ላይፍ ሎር ትብል ኣይ ቲንክ ኢትዮጵያ ከፊሎም እዮም ኣስሪሖማ ይብለኩምኒ ዩቱብ ቻነል ምናልባት ቢቢሲ ወይ ሲኤንኤን ስለ ዝገበሩ ሓደ ነገር ዓብይ ቆላሕታ ዝረክብ ከይመስለኩም ልዕሊ በዓል ቢቢሲ ልዕሊ በዓል ሲኤንኤን ዝያዳ ቆላሕታን perception ናይ ሰባት ወይ ካ ርዲት ናይ ሰባት ዝቕይር ዘሎ ኣብዚ እዋን እዚ ናይ ዩቱብ ቻነልስን ናይ ካልእ ቲክቶከራትን ዩቱበርስን ክትፈልጡ ዘለኩም እዚ 7 ሚልዮን ልዕሊ 7 ሚልዮን ሰብስክራይበር ዘለዎ እዩ ትማሊ ሓንቲ ቪድዮ ኣውሪዱ ኣብዚ እዋን እዚ ከባቢ 761 ሽሕ ርዮም ኣለው 3200 ኣቢሎም ድማ ኮሜንት ጽሒፎምላ ኣለው እታ ቪድዮ ኣዝያ ነዋሕያ ምናልባት ከይድኩም ክትሪእዋ ትኽእሉ ሕጂ ብዙሕ ታሪክ ናይ ኤርትራ እናተመለሰ እንዲ ዝዛረብ ኣብዚ ህልው ኩነታት ብዛዕባ እዚ ናይ ኣፍደገ ባሕሪ ዘሎ ሕቶ ክዛረብ ከሎ ግን ንስማዓዮ ካብቲ ቅድሚ 5 ዓመት ተሰማሚዖም ነይሮም ኣፍደገ ባሕሪ ሼር ክገብሩ ካብኡ ዝብገስ ክኸውን ዝኽእል ሕጂ ግን ሓደገኛ ዝብሎ ስምዕዎ ከመይ ገይሩ ንኤርትራ ክሲ ኣብ ልዕሊ ኤርትራ ከም ዝምስሪ ዘሎ እዚታት ድማ እዩ ከነስተውዕለሉ ዘለና is attempting to destabilize Ethiopia by supporting both the Fano and the OLA militarily. A hypothetical capability made all the easier by the Fano sometimes ዝብሉ ዘለው ኤርትራ ውራኢላ ንኢትዮጵያ ዲስታቢላይዝ ትገብር ዘላ ወይ ከዓ ኢትዮጵያ ንኸተፈራረስ ዝሰርሑ ዘለው እዮም ብኸመይ ከይሰርሕ ኣሎ ኤርትራ ንፋኖ ኣብ ኣምሓራ ብምዕጣቕ ኣብ ካልእ ኣብ ኦሮሞ ድማ ነቲ ኦነግ ዝበሃል ዘሎ ብምዕጣቕ ንኽልቲኦም ንምፍራስ ናይ ኢትዮጵያ ዝሰርሕ ዘሎ ሓይሊ እዩ እናበለ እዩ ዝገልጽ ዘሎ ንቐጽል militia's control of Western Tigray and the direct access by land into Eritrea that grants them, something that Abiy's federal Ethiopian government would like to relieve them of, and something the Fano won't give up voluntarily. These fears were potentially evidenced in May of 2023, when a group of Amhara extremists assassinated the head of the Amhara regional branch of Abiy's Prosperity Party, an assassination that the Ethiopian government claims received direct support from Eritrea. ካልእ ክስር ኣይወብዚ ኣብ ወርሒ 5 ዓመት እዚ 2023 ማለት እዩ ኣብ ክልል ኣምሓራ ዝተፈጸመ ቀትለት ናይ ሓደ ናይ ብልጽግና ፓርቲ ኣባል ዝነበረ በቶም ፋኖ ድዩ ገለ ተቐቲሉ መንግስቲ ኢትዮጵያ ግን
ኤርትራ ኢድ ነይርዋ ትሪዋ ለهم ተዘረባ ኤርትራ ኢድ ነይርዋ ብትመቕተልቲ ናይቲ ሰብቲ ቅድሚ ሕጂ ኣብ ሕብረት ኣፍሪካ ዝተገበረ ግብረ ሽበራዊ ሓይሊ ኤርትራ ያጌራቶ ብምባል ኣብ ልዕሊ ኤርትራ ጸለመ ንምግባር እዚ ናይ ባሕሪ ኩሉ ዝገብርዎ ዘሎ ኣጀንዳ ተቕሊል ካን ተወሲድካ እንታይ ዕላማ ክትፈልዩኩም ኣለኹም ዕላማ እንታይ ኤርትራ እናጸለሙ ምስከዱ ኤርትራ ዝኾነ እንተተዛሪባ ንኤርትራ ቡጌርካ ናብ ካልእ ምስይጣን ንምኻድ እዩ ወላ እንተ ደይ ተዛረበት ግን ኤርትራ ሕጂ እውን እንተኾነ እቲ ጎስጓስ ናቶም ይቕጽል ኣሎ Eritrea. Abiy Ahmed publicly warned Eritrea from interfering in Ethiopia's internal affairs following that assassination. And behind closed doors, he reportedly warned Eritrean generals against supporting the Amharan militias that he is currently fighting against. And then, a few months later after all of this internal chaos, came Abiy Ahmed's increasingly bellicose rhetoric towards Ethiopia finally acquiring access to the sea as well. In October of 2023, he first suggested the neighboring coastal countries like Eritrea, Djibouti, and Somalia could exchange shares of their ports for equivalent shares in his own country's Grand Ethiopian Renaissance Dam, Ethiopia's greatest engineering megaproject and the largest hydroelectric dam on the African continent that has cost more than $5 billion to construct and which will be capable of providing enormous amounts of energy for both Ethiopia and surrounding countries too once it's fully completed. But Djibouti, Eritrea, and Somalia have all so far rejected these offers, insisting that the sovereignty of their ports is not a subject that's open for negotiation. Perhaps to foreshadow the current crisis in Ethiopia's coastal ambitions, the Ethiopian Navy was disbanded back in 1996, only 3 years after the independence of Eritrea in 1993 left the country landlocked. But shortly after assuming power in 2018, Abiy Ahmed announced the restoration of the Ethiopian Navy as a branch of the country's armed forces in 2019. The new Ethiopian Navy currently maintains its headquarters on Lake Tana, where the Blue Nile originated. So እንታይ ዝብል ዘሎ ኣብዚ ቪድዮ ነቲ ፕሮጀክት ናይ ኣባይ ግድብ ወይ ከዓ ሪናይሰንስ ዳም ጌርድ ዝብልዎ ንሱ ከም ሓደ ዓብይ ፕሮጀክት ኦፍ ኮርስ ዓብይ ፕሮጀክት እዩ ግን እዚ ድማ ነቲ ዞባ ብምሉ ኤሌክትሪክ ኣብ ምዕዳል ዓብይ ዕድል ከምፅእ ዝኽእል ኩነታት እዩ ስለዚ ኣብ ደገ ባሕሪ ኢሉ ዕንደራ ወይ ከዓ ዘረባ ክጅምር ከሎ ኣቢ ኣብዚ ኢንቨስት ገብሩ ንሕና ድማ ኣብ ደገ ባሕሪ ክብል ከሎ ሰለስቲአን ሃገራት ብትሪ ከም ዘይተቐበለዎን ከም ዝነፀጎን እዚ ድማ ምስ ናይ ታሪክ ናይ ሓይሊ ባሕሪ ንሱ ዝምስርቶ ዝነበረ ዝቕፅል ኩነታት እውን ይብል ኣሎ ስለዚ እስከ ንሽተይ ንስማዓዮ ነዋሕያታ ቪድዮ ኩላ ክንሪኣ ንኽእል ኢና But in the future, it's almost a certainty that Abiy and his government view the Ethiopian Navy's rightful place on the Red Sea again, just as it used to be for decades between the 1950s and the 1990s. With the refusal of Eritrea, Djibouti, or Somalia to consider exchanging shares of their ports for shares of Ethiopia's dams, and Ethiopia's continued massive and costly over-reliance on the port of Djibouti for all of its international trade, it might seem tempting for Ethiopia to decide on rolling the iron dice. So again, na Eritrea na Somalia na Djibouti kaya bahari access በቲ ሓይሊ ኣየር ናቶም ድዩ ወላ ብዲጋ ወላ ብኻልእ ክንቀይር ወይ ከዓ ብኸምኡ ክንሰርሕ ኣይንደልን ኢና ምባሎም ንኢትዮጵያ ሓይሎም ንኽጥቀሙ ወይ ከዓ ጉልበት ንኽጥቀሙ ክደፋፍኦም ዝኽእል ኩነታት ምዃኑ ይገርፅ ኣሎ እቲ ጸቕጢ ድማ 95 ሚታዊት ኣፍ ደገ ባሕሪ ናይ ጅቡቲ ይጥቀሙ ጅቡቲ 95 ሚታዊት ክጥቀሙ ዝገደዶም ኣካል የለን እቲ እንኮ ዝገደዶም መንገዲ ባቡር ስለ ዝተሰርሓሎም ኣብኡ እዩ እዚኣ ከም ዓባይ ነጥቢ ገይሮም እዮም ዝዛረቡላ እንድሕሪ ፅርግያ ሓደ ሰሪሕካ ካልእ ፅርግያ ዘይሰርሕ ኮይንካ ናብ ኬንያ ከይድካ እውን እኮ ክሰርሕ ትኽእል ነርካ በርበራ እውን ከይድካ ትወስድ ትኽእል ነርካ ምስ ኤርትራ እንተደይ ተሰማሚዕካ but again ክትበልዓ ዘለኻ ዛግራ ክትበልዓ ዘለኻ ባጉምባሕ ዛግራ በላ እዩ ነገሩ and attack Eritrea at a time when the international community may hardly even notice or care. In November of 2020, Abiy launched his war against the TPLF in the Tigray region in the midst of global attention being focused on the American presidential election. And now, he may choose to launch another war against Eritrea, while international attention is fixated on the other wars going on in Gaza and Ukraine. There are still even further concerns that the world might not end up particularly caring if Ethiopia launches an attack on Eritrea anyway, because of how internationally isolated and despised the totalitarian regime of Isaias Afwerki is already. So እንታይ ይብላሎ again ተመሳሳለይቲ ናይ ምዕራባዊ ሚድያ እዩ ድምፅ ዘሎ እሱ ድማ ከምቲ ኣብ 20 ኣሜሪካ ጉዳይ ምርጫን ገለመለን ተጸሚዳ ከላ ኣብ ትግራይ ዝወልዑ ውግእ ኣቢ ከም ዝወልዑ ዝብል ህወሓት ከም ዝወልዑ ኣይጠቕስዎን እዮም ተርጀማ ኣለዎም ስለዚ again distortion ናይ ታሪክ መብልሻው ናይ ታሪክ ብዙሕ እዩ ግን he's a YouTuber probably ብታሕቲ እውን ተኸፊሉ ዲያ ተኸፈለ ናይ ንፈልጥና ግን YouTuber ከም ምዃኑ ከም attention ክገብሮ ከሎ ዋላ ኢትዮጵያ ከይከፈልዎ ኢትዮጵያ 100 ሚሊዮን እንተለዋ ንኢትዮጵያ ንክሐጉስ ኢሉ ቪድዮ ክገብር ይፍሉጥ እዚ ናይ ኤርትራ ከምኡ ድማ ከምኡ ክገብር ይኽእል ዋላ ከምኡ ከይገበረውን ኤርትራ ምስ ብዓለም ተነፅሎ ዘለዋ ተገዳስነ ዘይብላን ዋላ ዓብይ ውግእ ታወጀውን አንጻሩ ክመጽእ ዝኽእል ዝኾነ ይኹን ግብረ መልሲ ክሉክ ኣይክልኒ ናበለ እዩ ጃስቲፋይ ነቲ ውግእ ኢትዮጵያ ክትውጀ ትኽእል ጃስቲፊኬሽን ወይ ከዓ ቅቡል ምዃኑን ብዙሕ ፀገም ክፈጥረላን እገዳ ክፈጥረላ ከም ዘይክእልን ገይሩ ይገልጸሎ ማለት እዩ
ready. Many other countries around the world may not particularly care if the regime that utilizes a modern-day slave army and that ranks even lower than North Korea on numerous human rights abuses gets removed from power, especially while global attention is more focused on bigger uncertainties concerning the ultimate futures of Gaza and Ukraine. And Abiy Ahmed is probably aware of that. He could send the Ethiopian army into Eritrea with the stated objectives of pushing Eritrea's continued occupation in the Tigray region out and liberating Eritreans from their oppressive totalitarian regime, but with the actual quiet objective of reconquering parts or even all of the country and reincorporating it back into Ethiopia again like it was for most of the second half of the 20th century. If it does end up coming to war, like it seems it might, uncertainties abound on all sides. The Eritreans are only 3.7 million people against Ethiopia's 126.5 million. But the سيريخا كل ديستورشن تاريخنا إرترا يفلطون يوم كمي جرانا سنة تاريخيبا تبزحي قطري كل جزء بقطري زخوني مسلو بقطر إن زخوني يردا أبتقرأي ده يكونن أوريدا ديسابا مثلاً كوزول غريبة مزنبرو سلزي these are all distortionists ناي مبلش أو ناي تاريخ again تعلم ما تمساسالي كون زخل نخال أجندة ناتهم كتقوم سلزخل من البعض سنهلنا كمل لساينا كابتا جنداناتنا كابز كي وطانا نزن ودزن عبخا يوتيوب فتي سلزبلو نزن ودزن أنا رأي سلزخيد we cannot really ترغاقي كيدا يتخلني هاجن نشتي مسكا غرغيرنا ابتكال عندراناتهم كنسغرنا نشتي دحرينا من إرتراخ من لسينا إرتراخ انتي تسفالنا اوكي دحن نملس زي فيديو تسرح يلان let's listen here what is going on okay give me نفسي وكف مدرك ناتو قرصنا فترك واقع فيلونا اللي ببترا ببرك كتسبع سبعي بوين حساب كورا برما لو تاريخ يغدو ولا يغدو هقري 500 ሜትር ነው ቢበዛ በዛ ሴት ብታሰላው እንዴት አድርገን ውሃውን ወደዚህ ማስገባት እንችላለን ማን ብለስ እናወራ የኤርትራ መንግስት ይቃወማል አሁን ኢሚዲየትሊ የሚቃወሙ ዋው ለሰለሚገባ አዎ ውሃው በሶማሌ በኩል የሚገባ በምንም በኩል ይገባ የኤርትራ መንግስት ይቃወማል سنتاي زبل زلو تي انجينير ابز حلفه زغبركم نايتي انجينير ماي قديدنا كبقي بحر بمريت كعيتنا ماي خنمصينا غلمله بسومال دينا خنمصو بجبتينا خنمصو بزخونه يخون منغست ኤርትራ ግን ይቃወም ዝኾነ ነገር ናባና ክመጽ ከሎ መንግስት ኤርትራ ይቃወም ዝኻንታዩ ለሐን ሰምዑ እንታይ ይብላሉ እዚ ሰብዚ ቬሪ ሓደገኛ ፕሮፓጋንዲስት እዩ ከንደንጋሉ ክንከላለና ኣብ ትዊተር ውን ኢንቮልቭድ እዩ ስለዚ ከም ዝተራ ነገር ጌርኩም ከይትሪዮ ሰባት ሞቢላይዝ ገብርሎ ንሕና ድማ ክንነቅሕ ክንከላለና እዚ ታታ ገዳስነት ኣለዎ ንምንታይ ቆለጭ ኣምጻልኩም ኣሎ you need to learn because there's nothing ካብ ኤርትራ ዝኾነ ይኹን ሓበሬታ ስለደይወፅእ we need to know what the opposite side አንጻር ሳይድ ከንታይ ይገብራሉ ሓደ ግዜ ካብ ኤርትራ እኩል ሓበሬታ ስለዘየለ አሁን ነገ አሁን ጉዳይ ሰምተው ሲያጣጥሉ ታገኛቸዋል ለምን ያጣጥሉታል ምን ያጣሉ ብላችሁ ነው ማሰብ ያለባችሁ ይኸውላችሁ አሁን የኢትዮጵያ ባህር ኃይል ትናንትና በጎርፍ አደጋ የተጠቁ የሶማሌ ዜጎችን የሶማሌ ክልል ውስጥ ያሉ ዜጎች ሄዶ ድጋፍ እያደረገ እርዳታ እያደረገ የነፍስ አድን ስራ እየሰራ እንደሆነ ተዘገበ አንደኛ ለማንጓጠጥ የወጡት ኤርትራኖች ናቸው ያንን እሺ So ሕጂ እንታይ ዝብል ዘሎ ዝሰብ እዚ ትዛዕ ሓደ ካብቶም ፕሮፓጋንዲስትስ እንዲሁም ኣብ ዝሓለፈ እውን ሓደ ዓብይ ሚኒስተር ናይ ኢትዮጵያ ብርቱዕ ኣገዳሲ ስምምዓት ምስ ሶማሌላንድ ይገብሩ ከም ዘለዉ ንጉዳይ ኣብ ደገ ባሕሪ ዝምልከት ማለት እዩ እዚ ድማ ምዝያ ኔክስት ቪድዮ ናተይ ኤግዛክትሊ ምሳ ፊት ስለትገብር እየ ዘምፃልኩም ዘለኹ እዚኣ እህላም ጋራት ትበሃል እንታይ ትብል ዘላ መንግስቲ ኣሜሪካ ዝኽተሎ ዘሎ ስለዚ እንታይ ክገብሩ ይፍትንሎ መንግስቲ ኣሜሪካ መሲልኩም ነቲ ጉዳይ ናይ ሶማሊላንድ ሪኮግናይዝ ክገብርዋ ወይካ ከም ሃገር ተቐባልነት ክረኽብዋ ስለዚ ንዓይ ከም ኤርትራዊ እቲ ሶማሊላንድ ከምዚ ክጋጥሞም ሕማቕ ይስምዓኒ ግን ካብኡ ናብኡ ኣብ መወዳእታ ረብሓ ናይ ሃገርካ ስለዘገድሰካ ጉዳይ ናይ ባሕሮም ፀገም ናይ ባሕሮም ብመንገዲ ሶማልያ ምስ ሶማልያ ተሰማሚዖም ተገይሮሞ ዝሓሸ ኮይኑ ይስምዓኒ ካብ ውግን ዕግርግርን ናብ ኤርትራ ዝመፅእ ግን ኣብ ሶማሊ እውን መፂኦም ክሕደት ንክገብሩ ፅቡቕ ኣይስምዓንን እዩ ሕጂ እቲ ናይ ኣሜሪካ ዳብል ስታንዳርድ እያ ትገልፅ ዘላ ኩላቶም እቶም ናይ ቀደም ኣንጻር ኤርትራ ሕማቕ ኣጀንዳ ዝገብሩ ዝነበሩ ቶፕ ዲፕሎማት ናይ ሚኒስተራትን ሓለፍቲ ናይ ኣሜሪካ ዝነበሩ ሕጂ ድማ ሶማሊላንድ ልክዕ ከም ዩጎዝላቪያ ተመቓቒላ ንረብሓ ኣሜሪካ ከሳለጥ ዝኽእል ነገር ክሳለጠሎም ይደልዩ ኣለዉ ተመሳሳሊ ኣብ ሱዳን እውን ይካየድ ኣሎ ክንሪኦ ኣለና እዚ ስለዚ
ስለምንታይ ከም ኾን ክኢሉ ገለ ካብቶም ትጠቕሶም ዘላ እዚ ቲቦር ናጊ ዝበሃል እዚኦም ክልተ ዲፕሎማትያ ትገልጽ ዘላ መን እዮም እዚኣቶም ከስከ ንርአዮም give me a sec ኣብዚ ክጠጠው ከብለልኩም ክትሪእዎ እዚኣ አጀንዳ ኢ ፍሬዘር ትበሃል ሓንቲ ካብቶም ቀዳመይቲ መሳለጢት ናይ ኣሜሪካ ኣብ ዩናይትድ ኔሽንስ ዝነበረት ኣብ እገዳ ናይ ኤርትራ ኣብ ተራ ዝተፃወተት ሓንቲ ፖለቲከኛ ኣሜሪካዊት እያ ፀላምያ ትዘሕዝን ካለ ድማ እዚ ቲቦር ናጊ ዝበሃል ኣብ ዝሓለፈ እውን ኢንተርቪው ገይሩ ነይሩ ናይ ነዊሕ ፍሉይ ፍቅሪ ናይ ኢትዮጵያ ዘለዎ እዩ ስለዚ ኣብ ደገ ባሕሪ ንምርካብ ናይ ኢትዮጵያ ኩሉ ዝካላ ክትገብር ድማ ፕሮፓጋንዳ ናቶም ኣብ ምንዛሕ ዓቢ ወላ እኳ ፖለቲከኛታት ተነበሩ ሕጂ ግን ኮንሰልታንትስ ወይ ድማ ካልእ ዓይነት ስራሕ ከም ካልእ ዓይነት ስራሕ ኣይኮኑን ሰርሑ ነቲ ኣጀንዳ ናይ ኣሜሪካ ኣብቲ ዲፕሎማሲ ዓውዲ የሳልጡ ኣለዉ እሱ እቲ ስራሕቲ ፕራይቬት ኮንሰልታንትስ ኮይኖም ይሰርሑ ዝበሃል ንዑ እዮም ዘሳልጡ ዘለዉ ሕጂ ተመሳሳሊ እዚ ድማ ንሶማልያ መቃቂልካ ከምቲ ካልእ ዝበልዎ ስለዚ ኣብዚ እውን ተጠቂሱ ኣሎ in a great new ገለመለ ዝብል as it could be applied to the future of ከምቲ ናይ ኮሶቮ ካብ ናይ ዩጎዝላቪያ መቃቂሎም ኮሶቮን ካልኦት ሃገራትን ገይሮም ንኮሶቮ ቀዳመይቲ ዝተቀበለታ ከም ሃገር ዝተቀበለታን ሬኮግናይዝ ገበረታን መን እያ ኣሜሪካ ነይራ ኣብ ደቡብ ኣብ ሱዳን መፅኦም ንሱዳን ኣብ ክልተ ክትምቀል ከላ ድሌት ናይ ኣሜሪካ ነይሩ ንደቡብ ሱዳን ከም ሃገር ክትከውን ምክንያቱ ትነዳዳው ስለዝነበረ ኣገዳሲ ክፋል ናቱ ሕጂ እውን እንተኾነ እታ ሰሜን ሱዳን ኣብ ክንደይ ክፋል ከም ትምቀል እምበር ንክትምቀል ከም ትሕሰብ ዘላ ስለዚ እዚ ትሪእዎ ዘለኹም ስቂለ ኣምፅኦ ዛረበ ዘይኮንኩስ ፕሬዚደንት ናይ ሶማልያ እውን ኣብ ትዊተር ወራርያ እሱ ኣብ ናቱ ባይቶ ተዛረበ እዩ the moment ንሕና ወታደራዊ ሓይሊ ክንጅምር ስለዝጀመርና ኤግዛክትሊ እንታይ ገይሮምና ኣለዉ ኢሉ ተዛሪቡ ኣብዚ ምናልባት ብቋንቋ ሶማል ስለዝኾነ ክትርጉመ ይክእለ ግን ኣብ ትዊተር ፅሑፍ ኣውፅኦም ነይሮም ልክ ኤርትራ ሰራዊት ኣሰልጢና ፀጥታ ናይ ሶማል ኣብ ምውሓስ ኣብ ትኸደሉ ዘላ ሶማል ድማ ንዩናይትድ ኔሽንስ እቲ ናይ ሚሊታሪ ኤምባርጎ ወይ ከዓ ዝኾነ ወታደራዊ ሓይሊ ንኸይትገብር ኣውሪድዎ ዘሎ ነዊሕ ዓመታት ዝቐፀለ ንዑ ክትኣልየሎ ምስ ሓተቱ ኤግዛክትሊ ንፅባሒቱ እንታይ ኢሎም ከሲሶሞም ኣብ ገማግም ባሕሪ ኣብ ደገ ባሕሪ ሓንቲ ናይ ኣሜሪካ ወታ መርከብ ብፓይሬትስ ወይ ካቶም ሸፋቱ ናይ ሶማል ተሃሪማ ዝብል ክስ ፈጢሮምልና ኢሉ እዚ ከዓ ነቲ ኣብ ልዕልና ወሪድ ዘሎ እገዳ ናይ ወታደራዊ ሓይሊ ዝኾነ ወታደራዊ ሓይሊ ንኸይነማዕብል ዝጥቀምሉ ዘለዎ ኣጀንዳ እዩ ስለዚ ሶማል ወታደራዊ ሓይሊ ትሃንፅ ስለ ዘላ ኤርትራ ስለ ትሕግዛ ዘላ ከም ሃገር ከዓ ጠጠው ክትብል ስለ ትኽእል ንረብሓ ክትከይድ ስለ ትኽእል ኣይደለይዎን ሕጂ እውን ስለዚ ድማ ወታደራዊ ሓይሊ ናይ ሶማል እናተሃንፀ ስለ ዝመፅእ ዘሎ ሶማልያ ወታደራዊ ዓቕሚ ከይህልዋ ክትበታተን ዝደልይዋ ዘለዉ ከም መበታተንን ነጥቢ ድማ ቀዳሚት እታ ሶማሌላንድ ትበሃል ከም ሃገር ክቕበልዋ እዮም ምናልባት ብኡ መንገዲ ገይሮም ድማ ንኢትዮጵያ ኣፍ ደገ ባሕሪ ክትረኽበሉ ትኽእል መንገዲ ከሳልጡላ ይኽእሉ እዚ ሓደ ካብቲ ኣጀንዳ ናይ ኢትዮጵያ ዘሎ ኮይኑ ይስምዓኒ ኣብ ሱዳን እውን እንተኾነ ሓደ ዓቢ ጀነራል ናቶም ካብቲ ዓብዱልፈታሕ አልቡርሃን ዝምራሕ ወገን ናይ ሰራዊት ናይ ሱዳን ንዓና ኣብ ከምዚ ድቕ ዝበለ ሽግር ኢቲና ዘሎ ናይ ኢማራት ሓይሊ ምዃኑ እዚ ድማ እቲ ቀደም ኣቡ ዝነበረ ንጉስ ሓላይ ህዝቢ ሱዳን ከም ዝነበረ እዚ ሕጂ ዘሎ ንጉስ ምስ ኢትዮጵያ ምስ ፕራይም ሚኒስተር ዳርጋ ንፕራይም ሚኒስተር ዝእዞ ዘሎ ሲውን ዝበሃል ንሱ ነቲ RSF ብምዕጣቕ ሓደጋ ናይ ሱዳን ደም ሱዳናውያንን ሃገር ሱዳንን ዘብርህ ዘሎ እዩ ብምባል ተሪር ክሲ መስሪትሉ ነይሩ ስለዚ ኣገይን እዚ እውን ተመሊስኩም ራእይዎ እቲ ኣጀንዳ ዝተጠናነገ ምዃኑ እዚኣታ ኣጀንዳ ፍሬዘር ትበሃል እያ ኣብዚ ናይ ስራሕናታ ቀደም ኣፍሪካ ዴቨሎፕመንት security expert yes of course security expert እዮም ዝበሃሉ former assistant secretary of state for African affairs and US okay of course ናይታ African affairs ዝብል ድማ ሰክረታሪያ ነይራ ብፍላይ ኣምባሳደር ሳውስ ኣፍሪካ እውን ነይራ መስለኒ ኣብ ዝገበረቶ ትዊት ሲዮም ፖስት ዝገብርዎ ዘለዉ ስለዚ እዚኣ ሰብ እዚኣ እውን ነቲ ምምቕቓል ናይ ሶማል ዝያዳ ትጉስጉሳላ ኣብ ቀርኒ ኣፍሪካ ብዙሕ ግዜ ሽግር ዘጋጠመ ኩነታት ድማ እዚኦም ከምዚኦም ዓይነት ዲፕሎማት ዘሳልጥዎ ሓይሊ ምዃኑ ምርዳእን ምግንዛብን የድሊ ስለዚ ኣብዚ እውን ካልእ እንታይ ይብላ ኣሎ ኢንግሬት ኒው ብተደጋጋሚ እቲ ምፍንቓል ወይ ከዓ ምምቕቓል ናይ ሶማልያ ብፍላይ ድማ ነታ ሶማሊላንድ ከም ሃገር ሪኮግናይዝድ ክትከውን ይደልይዋ ኣለዉ ናብ ካልእ ከይከድና ከለና ምናልባት ኣብቲ ጉድ ኒውስ ናይ ኤርትራ ከይሰገርና ብዛዕባ እዚ ጉዳይ እዚ ሓንቲ ፅብቕቲ መብርሂ ቀደም ፕሬዚደንት ኢሳያስ ነይሩ እስከ ንእሽተይ ንስማዕ እያ ናብ ካልእ ከይሰገርና ከለና ሃገር መጋበር ዝኸውን ስርዓት ክህሉ ይኽእል ኣሎ እዚ መጋበር ስርዓት ብኸመይ መንገዲ እዩ ዝመፅእ ድሓር ምናልባት ኣብቲ ቁጠባዊ ማሕበራዊ ፖለቲካዊ ጎንታት ናይቶም ስርዓታት መፂና ክንዛረብ ንኽእል ከም ሩኡይ ናይ ሓባር ረቑሒ
ታርጌት ትገብር ሰባት መጀመርያ ንዓቶም ኢኻ ተኣስቦም ብተፈላለየ መንገዲ ወይ ብኮራፕት ዝኾነ ተግባራት ኣብ መፃወድያ ተእትዎም እንድሕሪ ናብኡ ከኣቱ ቁሩባት ኮይኖም እውን ቀሊል ስራሕ ክኾነልካ ቀስ ብቀስ ሓደ መራሒ ናይ ሃገር ጥራይ ዘይኮነስ ዝተፈላለየ ሰብል ስልጣን ናይቲ ሃገር ትገዝእ ብተፈላለየ መንገዲ ኮምፕሮማይዝ ትገብር ብዝተፈላለየ መንገዲ ኣብ መወዳእታ ነቲ ሃገር ትቆፃፀሮ ኣለኻ ነቲ ሃገር ትቆፃፀሮ ከለኻ ንሓደ ሃገር ጥራይ ኮንካን ትቆፃፀር ናታቶም ናይ ፅልዋ ዓንኬል ዝብልዎ ኣሎ ኣብ ኣፍሪካ ተመፂና ኣብ ደቡብ ኣፍሪካ ምዕራብ ኣፍሪካ ኣብ ሰሜን ኣፍሪካ ምብራቅ ኣፍሪካ ተባሂሎም ናይ ፅልዋ ከባቢታት ትበሃል ኣሎ ነዚ ናይ ፅልዋ ከባቢታት እዚ ኣብ ገሊኡ ፖሊስ ይምድብሉ አንከር ዝብልዎ ንሳቶም ናቶም ቋንቋ ማለት እዩ ወይ ድማ ፎካል ሃገር ወይ መንግስቲ ዝበሃል ብመጠን ናይቶም ዝገዝእዎም ሰበስልጣን ናይ መንግስትን ብደረጃ መጋበርያነት ናይቶም ስርዓታትን ተልእኾታት ይወሃቦም ማለት እዩ ብናታቶም ኣጠማምታ ርሑቕ እንተኸይድና ናይጀርያ ናይ ከባቢ ምዕራብ ኣፍሪቃ ማእከል እያ ብተፈላለየ መለክዒታት ብዝሒ ናይ ህዝቢ ቁጠባ ገለልካ ኣዛረብ ካልኾም ብቐንዱ ግን እቲ ስርዓታት ጉዙእ ስርዓታት ክኸውን ስለ ዝኽእል እቲ ስርዓት ብጥቕሉል ጥራይ ዘይኮነ ውልቀ ሰበስልጣን ብረብሓታት ተኣሳሲሮም ህዝቦም ዝወቕዑ ስርዓታት እንድሕራልዮም እዚኣቶም ወከልቲ እዮም ማለት እዩ 1991 ሓድሽ ክስተት ኣብ ዞባና ጥራይ ዘይኮነስ ብዓለም ደረጃ ዝሑል ኩናት ተወዲኡ ቀይሩ ሱዳን ተቐይሩ ዝተፈላለዩ ለውጥታት መፅኦም ናይ ቀርኒ ኣፍሪቃ ዝበሃል ኣጀንዳ ተላዒሉ ንሕና ምናልባት ብናህና ማእዝን ክንሪኦም ከለና ኣብ ቀርኒ ኣፍሪቃ ሓደ ናይ ኩሎም ሃገራት ናይ ኩሎም ህዝብታት ሓድሽ ክስተት ስለ ዝኾነ ልዕሊ ኩሉ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ድሕሪ ካልኣይ ኩናት ዓለም ንዝማዕበለ ዘይባህርያዊ ብሓይሊ ዝመፀ ዝምድናታት ናብ ንቡሩ ተመሊሱ ስለዚ ክልቲኦም ህዝብታት ብንቡር መንገዲ ረብሓታቶም ዝፍቅደሎም ክተሓጋገዙ ኣብ ንሓድሕዶም ክረብሑ ጥራይ ዘይኮነስ ነቲ ዞባ ክፀልኡ ሶማል ተቐይሩ ኣብ ሱዳን ተዛማዲ ለውጢ መፂኡ ስለዚ ኢጋድ ከምዚ ትሪእዎ ዘለኹም እቲ ጉዳይ ቲንክ ብዕምቆት ትዛረበሉ ኣብ ካልእ ቪድዮ ገይረልኩም ነይረ ክትሰምዕዋ ትኽእሉ ኢኹም ሕጂ ብጉዳይ ናይ ኤርትራ እንታይ ይግበር ኣሎ ሓንቲ ቪድዮ ኣብዚኣ ቆሪፆም ኣብ ገለ ቆሪፅኩም ኣብ ትዊተር ድማ ኣብ ገለ ረኺበያ መንእሰያት ናይ ኤርትራ ብዛዕባ መንእሰያት ኤርትራ ትዝረብ እያ እስከንስማዕ Developing the human resource capital is a major priority for the government of Eritrea. As such, capacity building and training, as well as knowledge and technology transfer, is built into virtually every sector, including one of the newest sectors in the country, mining. First of all, the unique thing about Bisha Mine ኣብቲ ናይ ቢሻ ማይኒንግ ወይ ከዓ እቲ ዕደና ቦታ ዓደና ናይ ቢሻሲ እንታይም ዝገብሩ ዘለዉ ቴክኖሎጂ ትራንስፈር ወይ ከዓ ኖው ሃው ትራንስፈር እቲ ፍልጠት እቲ ብቅዓት ናብ ህዝቢ ናብቶም መንእሰያት ንምስግጋር ብዛዕባኡ ዝተገበረት ካብ ገለ ክፋል ቪድዮ ተቆርፀት እያ ስምዕዎም ሕጂ እቶም ኣብኡ ዝሰርሑ ዝነበሩ እንታይ ይብሉ ኣብኡ ዝሰርሑ ዘለዉ መንእሰያት ና newest sectors in the country, mining. First of all, the unique thing about Bisha Mine is the first mine in Eritrea. So that gives me the greatest pleasure of being part of the history. The right solution is for Eritrea for the technology transfer, the know-how and the experience transfer. And እዚኦም ቶም ሰራሕተኛታት እዮም ተቀዳማይ እንታይ ብል ፀኒሑ ተቀዳማይ ናይ ዕደና ቦታ ናይ ኤርትራ ብሻይ ነይሩ ኣብኡ ክሰርሕ ብምኻለይ ድማ ከም ዓብዪ ዕድል እየ ዝቆፅሮ እዚ ካልኣይ ድማ እንታይ ዝብል ዘሎ እቲ ቀንዲ ኣገዳሲ ነገር ንኤርትራ እቲ ቴክኖሎጂን እቲ ክእለትን ናብ ኤርትራውያን መንእሰያት ምስግጋር እዩ which is very very powerful and very important ኤርትራ ሓደ ወላዚ ኣብ ኤርትራ ዘሎ መንግስቲ ካብ ቀደም ኣብ ሰውራ እንተኸይድካ ሪኢኻዮ ብጣዕሚ ነቲ ቴክኖሎጂን ብቅዓትን ባዕሉ ማስተር ክገብር ዝደሊ ዝነበረ እዩ እዚ ሜንታሊቲ እዚ እቲ ክእለት ናብ ኤርትራውያን ክሰግር ተኽኢሉ ድማ ዓብ ፀጋ ኮይኑ then, at some point, the whole operation will be run by Eritreans. I will give Eritrea A+. No two ways about that. It's an exemplary result, I think. It happens to be in Eritrea, and that surprises quite a lot of people. But the reality is. So ብዛዕባ እዚኣ እውን ሓንቲ ኢንተርቪው ረኺበ ነይረ ማለት ከም ዝተገበረት እስከ ንእሽተይ ንስማዕያ ክምለሳ ኢና እዚኣ ሽዑ ምናልባት
نخل جمست بدقة زقات مكان كفاتاتن بدوتاتن نايوشت سرارحها كعمود خيل تلقون دمير كذا ما ميركا خاب جزينا بجزية جم نجبركات غير جي أسران حمشتن عمتات نتاجرنا ومنتايبس إحنا لنا نضرب نخل we are achieving بشتغل نهارم إحنا خمي جرنا تي كان لسه بجورو بعلنا نجورو كمي جرنا تمسك نقول عقمي كمي جرنا نبعقمنا نستقبله زي الألمان لنا أنا زكم هذا وقاوي عند الجير تطلع بجوتي process mining engineering بعضهم من ناتهم قسم فعلوا section ما قسم فعلوا trainer هلونا objective اليوم كلهم نتي يرتاو عقني من إعلان رحيلهم استدلوا خيرهم. I have experience in South America, and what I experienced here is actually in excess of what I saw there in terms of developing people. Eritrea remains to ኣብ ደቡብ ኣሜሪካ ተመክሮ ናይ ዕደና ነይሩኒ ኣብዚ ዝሪኦ ዘለኹ ግን ብጣዕሚ ዘገርምዩ ነቲ ፍልጠት ንምሓዝ ዝገብርዎ ዘለዉ ኩነታት ናበሉ እዮም ዝገልጹ ዘለዉ እስከ ንመለስ ኣብቲ ናይ ፕሬዚደንት ኢሳያስ ግሎት ኣበርክቶ እንታይ በፂሕና ለና ንዛረብ ንኽእል ናይ ሃገራዊ ኣገልግሎት ኣበርክቶ እንታይ ነይሩ ኣብ ውሽጢ እቲ ማዕቐን ኢኻ ክትሪኦ ዘለካ ናይ ብሓቂ ሰብ ምህናፅ እዩ ልዕሊ ኩሉ بخونه ጸጋ بخونه خالق رقاحي أو قمة أتيها تزارب تخيل هاجم لعل سب بخونه خالق ጸጋ أرلو الكاي تحسب أب حرنا تاوق على سنة نتي إيكويجن وينتي معريت ديتو ودنا معريت كنا قلبتو مخالنا حيلنا يسبي نازي رقاحي زي ما تكاتها ترهبلو أي تخيلن الذي مهنة ما يسب بتي شعور نجار السرارة حمنا الله سلسته قللت مسلا قال لصعታት ኣለዋ ሳተን ንቕሓት ውዳበ ዕጥቂ ይትበሃል ንቕሓት ማለት ናይ ሰብ ፍልጠት ናቱ መረዳእታ ናቱ እምነት ናቱ ተወፋይነት ደሚርካ ደማ ኣሜሪካ ናይ ሰብ ሓይሊ ቅድም መጽእ ማለት እዩ ከይነቕሐ ከይፈለጠ ከይተረድኦ ከይደለየ ዝኾነ ነገር ገብር ኩነታቱ ክፈልጥ ብድሆታቱ ክርዳእ ከባቢኡ ክፈልጥ ንዑ ብእምሮን ብሕልና እንድሉ ክኸውን እንትኽእል ኣለዎ ስለዚ ንቕሓት ነዚ መሰረታዊ ውዳበ زي ودابة وقحات البين يسرحين ودابة دايناميك نحيله إن معبلة خيط يجن زي ودابة نتزور لك سجاتات بملؤ الرابح كات تعينك نت دي تودنا نعرف القلبت أي تقولنا لازم ودابة نجد كل وكالو ودابة نارك كان نحيل كان بالكا تدرب حيلت وصف نتوم دليوم تلو خطاتن علاماتاتن كأخذ تجبرت قللت نايد ناوتي تولز نايد جميركا قصاب عبيت ماشينر انت فلا ليه تكنولوجيا نبقى متأتيها مالتي لذا هاجر تعنس ده كون كازين سلسلة مسرتها نجارات يوم تتسجرنا يتفعلنا قليل ترجمة يكون عند الله نزل له الله من يعطي سمه ناسن حساب نقحات الفلتات المحيال اللي هركوينه نعم من سيات بزيادة هذا تقرر النهري مدبات الله قبلك كما يركا ودي كات صرح له هيوتو خان تسأله تجمر جزية سلة خانة هيوتو خان نص أب جمر له جزية كهنص الله نايب حكي بحلنا بالرعاية بفلتات بدلونة نتفل عليه مسعتي عدلاتن بدوهاتن حدا وحدا غلطون كخيل له لازم أو أقلاون أمراون هنسة تبعل سلتي ترجع تفتح تعصر تزقل الصراحة أو دقل الليل تدهنس نايتسب عينة تغير تفل عليه مدابات جل وصلنا له أما سأنا نفسه كف من إسي هوتن أدلن تراي يكون أبدمر ناي كمان إسي ولده مالتي كاب كبابي زعجي هذا خفال ناي تنسات لنا نزارب له مالتي أي أسرع همشان عمتات حلفنا لنا لازمت موائلاتن عمتاتن من تقولنا تامسرح نساق تصلت يا موضات الذي أبزت فلا لي درجات معبالي تبصح تهاجر موضاتات هزبا بتطح ومشت نبر لها هاجر تكون كلمة أنتي ناتا ناي مهنا قداي كنتاتا خاب جزينا بجزينا متعرّا قداي موضاتها اللي والك حضر ردك على كنا الذي تي أمر أبنن بينهم مدرخات معبالي نايتات الناس أجر خير في القوم بزبيتاون قدامون خناتاتو تعلم عقد تغير يا أخي نو أبجا مدرخ جا بس إحنا لنا دهري حمشت عم توسخنا من باش كل نجار صحفينا ودينا هنا دهري بكبر نجار نبزلا على إندسترياوي معبالي نبزلا على ناي تكنولوجي معبالي نبزبلس ناي من نبابرو عينة وين انتقدنا قطعلي نتغنطات نبز حشة ندفق نسرح سلو غنات ناي هاجراو قلقلت مدب نولو ناي حرنتاو قالسي أوركتون أقولقلات نايت هزبي ناي زحجز كايد الله تفل عليه أقولقلاتات نزمت أقولقلاتات وناب قمت أعطينا هم جوسي نتي
نسرعو أودادبان نتم نوصو مدباتم أبي حاجز كبرنا خيلي بتاتنا نحصر أوان مدبات أمسنا تحزنايو دلونتنا يدخملنا صباح مقو يدلي شجرات عم إلهي شجرات عم قرقاسن جزء سلطفة ما أزل كحز سلدلو أوش تمقان حجرا وقلقلات انتاي نيرو أمتايلو ما بيك خيديو إلكا حساب كإلى الله. So كم زات رواز اللهم تزربا really نتي تمنجستي الأمانات نزيو زي علامات زين كبير علامايو ترديهم لهم زي علامات زي قليل علامة يلن كابز زخبت تاينيرو تقال سناي سوراون أزي كبير نيرو كل سبكا يخلينا برن أبتوان نتوان أب سوراون ون انتخنكو سب كيدو هدي مي خيد نيرو زي كالوكو يوتس نيري كابون أبكال هيوتو سلازي مهناس نهاجر كمون ناس نهاجر نممسح كبير بدو زحتت بزح صراحة بزح دخامن زحتت من البات نيرترا كابنا كالوت حجرات فليز بل كبدد وسفنتايو نورمال كاب اب نورمال جزيه زخون يكون تسعنو زي بالكا خلقه هاجر كاكتلمع عزي كبيديو هاجر كاكتلمع ناس نفتن كخلقه بيد كاسير زحزاكا ويكا نقدميت نخيت خيب بستفر عليه بقدام بساقطن تغيرو الكادما نتقعزو مريرن بداهن كبيدن غبرو سلازي زبز حسب دما أب مرير بدحي مدرك كون كله نكهدم زلغلق قبل كل مرجعات يوتو كسالت كفتن نبوريو زخلو منسي كبير تراهدي مزوتي التكونات بدحي مدرك سلو زخونيو سلازي سبات كل جزء كل سبا يكون ناينو وحرائي زلوو بس واي وحده سبات عبيت كامباين تاز هانتو عملت إلى ماسك بزع جزء كميو كامبان مهناس يلهم كحتو غلو انتاي زبل لك ترمز تحيخ كم زل خاي زبل مالتيو أزي كبيريو it's painful to build something يبلون كم زي حصو زرباي زربني هجر مهنات كامبان مهنات يجي كونه وزقال لا يجن بزع بدتات له هجر مهنات ما أمو غات تهانسو هجر تهانسو زل هجر بدوهاتات ناتو توشتاو صقاتات كا منقص خاص رادي كونس عالم ون انصاركا تخيت خوينا تمعرابون كل غزي بدوهز فترالكات خوينو دما نتمدرخ زخبده يقبرو جن I think ساتو علامة سلزلو تمنجس علامة سلزلو نتعلمو أم هنا زما يخيدالو نحناتو ما بدك زلنا سبات زيارة نزا فيديو أبدك زلهم سلو تريو انتهى زبل التسب كمي جيري نتي هاجر كبركتي خل من البات مستي بوليتيكا وأكايدا مستي كنت بقى أكايدا نايتي منجستي ميت خاميت كي تسمع مدخوليهم which is normal دك سبات كلهم زي يكونون مزخون يكون حساب ميت خاميت زرعمو زي زرعمو سبات كله خليهم نسخاجن بيني من قد حاجة كتجبر تخل نبار منجستي يلن نبار بريزنت يلن نبار بوليتيكانيا يلن هاجر جن نباري كتكون تخيلي أيو كلهم زي حاجة نباريت يا أخت بلاي تغنيها فلاي كاميرترا ثم نتسألاتنا فلاي بوجن دبوب زلوا نتا كمنطلو نتهلاوي كم تبقى كجبرواز دلوا بزحصل زخونو فلذي نفس وقفنا كن حطوا زلنا بخمي أنا نتي حبرة سبي أبركتو خجبر خل بخمي أبتزبي لو تخجبري خل من البعض بوليتيكا رايها كونها منقصك في اللغيو نسخاتك تحاسب زل لكاجن نمبر 1 أبتزبي أنت عينة أبركتو خجبر خل بخمي نتي هي وتناي تزبي أم كلال جامع كبركت خل زبل حطوتات زيادة خندف علهم يدلي أبزنت بزدما كلنا بزكالنا كنتصعرن كنحسبن بزدما نحناون نقبرو كنقبرو نخل بزح نقرأ سلازلنا أبو تمركزنا كم تنقد مينا قسقيسا نقدمي زخد هقرات كاب تمكرن نقعزناتن تماهيرنا نحنا ندقنان أبو أتوكرنا تخيدنا زيادة وش يتاوغن صرح نغل زبل امنت علني كم قلنا حلافنة وسيدنا خنكيد دما تعويعي تقبر أنا يهوب تمنقص دما كم وطرو بس تقاقامية تعويعي تقبر تمنقص دما لوط خقبر عبيز بلا لوطي تسب متيونة حقر بتوريزم كحقزا تحت أرسي أمهنات قزاهوتا أمهنات قزاهوتا تتسرح السبت قزا خرايا حصرولو من نبابرو يمتش سلازي أبقالوت قلل زبالو تدقزو الهزبي عدو أبركتو إجام نخجبر حجز نخجبر كالوتون حبيركمني أبي إرتراك تي سولار كم زكال نجيركمني كالو دما السولار كاتخلون فقط جيرو بوقع من قصة حبريتها كبمو نتي نتوان خل أنت حبيرنا كلنا ومجبرنا كان جرنا لكمني يس بتخكل سب كبركت تخل أبجزو أبصدرو دي أبكالو نجبره نتهجر كجرجلو زخل من قصة دما أبوتات كفوت عدلات كجبر ترى يكون خا صبوق يرب تتقاقامي كوميونيكيت كجبرنا بزبي تحبريتها كزرقح بزقالة لمن قد خجبروا زخول من قدات ستيب 1 ستيب 2 ستيب سرنا بله نتزبي كقال له نتقعزو كابلبي محزن إذا ما نتحبرت سبنا تحجز خلنا بالكو نايلو مار استي أبز خودي
أبكار أرستك سب مرغب مزيا حجز قات فلكم ملقطة قات فلكم يتصبغوا تشاو بليس لايك قبروا سبورت قبرنا زي channel ناتكم دقف أقداسنا تعالوا ሕብረተሰብና ንክቕየር ነፍስ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍስ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ ዘይልዮም መጋየፂ ኣይገዝኡን እዮም ገንዘቦም በኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزيا قداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال يساويان زمرهم سالساي دما نفس وكف زلهم جنزب أب عدهم جزاجي بيزنس بمهنات يوم زعبيو نزك حق الزخل سفر عليه بروجرام لنا كم أمن خن عبي كن قتلون كن مهارون زلنا ونيو سلازي تتوقعوا لي بلاكم thank you very much حلميدهن تايو بلتكي معرقكي بعيني كريو طعمك اسمعني كويساي لمينيو عدى يا مدمية إلى نادي